በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሰኔ ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይሕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ኪዳነ ምሕረት አዲ ልሳን አንደበት ክነኒ ሰኔ 4 ስንክሳር እንቋዕና ዓባይ ሰማዕት ቅድስት ሶፊያን ቅዱስ ዮሐንስ ዘሃራቅልን ዓመታዊ ናይ ዕረፍቲ በዓል በሰላም አብጽሐና አሜን። ቅድስት አዲና ሶፊያ ማለት ሶፊያ ያ ዝብል ላይቶ ወይ ከዓ ጠቢቁ ይነበብ ዝብል ስም ኣብ ዝቀደመ ዘመን ብዝነበሩ ክርስቲያናት ተፈታዊ ስም ነበረ። ሎሚ ብዙሓት አሕዛብ ክጽውዕሉ እኳ እንተሰማዕና ትርጉሙ ግን ጥበብ እግዚአብሔር ዝብል እዩ። በዚ ስም ዝጽውዓ ብዙሓት ቅዱሳን ኣንስቲ ኣለዋ። ሓንቲ ካብአን እዛ ሎሚ እትኽበር ኣዴና እያ። ቅድስቲ ሶፊያ ተጋዳሊት። እዛ ቅድስቲ ዝተወልደት ኣብ ምብራቕ ናይ ሮም ግዝኣት ኣብ 300 ክፍለ ዘመን ኣብዚ ዘመን ናይ ጭንቅን ናይ መከራን ብምዃኑ ህዝቢ ኣብ ስደት ይነብር ነበረ። ናይ ቅድስቲ ሶፊያ ወለዲ ክርስቲያን ስለ ዝኾኑ ብጽቡቕ መንገዲ ብንጽህና ኣዕበይዋ። ሃብታማት ብምንባሮም ኣገልጋሊ ቆፂሮምላ ጽቡቕ ቤት ሰሪሖምላ ኣብኡ ትነብር ነበረት እሞ ኩሉ ዘለዋ እኳ እንተኾነት ንኹሉ ንዒቓ ብጾምን ብጸሎትን ትነብር ነበረት። ንዓቕሚ ሄዋን ኣብ ዝበጽሐት ጊዜ ድማ ወለዳ ነቲ ናይቲ ከተማ መኮንን ወይ ከዓ ገዛኢ ከመርዕዋ ምዃኑም ፈለጠት እሞ ናብ ቤተ ኣትያ 100 ጊዜ ሰገደት። ናብ ፈጣሪኣ ጸለየት። ጎይታይ ናይዚ ዓለም ቀንበር ኣይተሸክመኒ ምክንያቱ ኣይክእሎን እየ፣ ናትካ ቀንበር ግን ናይ ፍቅሪ እዩ እሞ ይኽእሎ እየ በለት። ንኣገልጋሊታ ጸዊዓ ብዙሕ ወይኒ ኣስትያ ልብሲ ተቐያየራ። ብለይቲ ወፂኣ ከዓ ናብ በረኻ ከደት። ዕላምኣ ምናኔ እኳ እንተኾነ ናይ እግዚአብሔር ፍቓዱ ግን ካልእ ነበረ። ኣብ መንገዲ ብዙሓት ክርስቲያናት ብብዝሒ መከራ ክስደዱ ረኸበቶም እሞ ንሳ ድማ ስደት ኣይመረፀትን። እንዳሓተተት በላዕ ሰብ ናብ ዝተባሃለ ኣረመን ንጉስ ዲዮቅልጥያኖስ በጽሐት እሞ ኣብ ቅድሚ ንጉስ ቀሪባ ኣነ ክርስቲያን እየ በለቶ። ንጉስ ካብ ጽባቐ መልክዓን ካብ ድፍረታን ዝተለዓለ ተደነቐ። ከሓባብላን ከፈራርሓን ፈተነ እሞ ግን ኣይተኸናወነሉን። ወተሃደራቱ ኣብ መሬት ኣውዲቖም ጦር ብዘለዎ ናይ ብረት ወይ ከዓ ዘንጊ ስለ ዝሃረምዋ ግድእ ድማ ደም ነቲ ኣከባቢ ኣልወሶ። መሬት እንዳጎተቱ ድማ ናብ ውሽጢ እስር ቤት የእተውዋ። ቅዱስ ገብርኤል ግን መጺኡ ፈዊስዋ ኸደ። ሓደ ጊዜ ብእሳት ከምኡውን ብስሕለት ካልእ ጊዜ ድማ ብግርፋት ኣሳቀይዋ። ካብ ሃይማኖታ ግን ከነቓነቕዋ ኣይከኣሉን። ኣብ መጨረሽታ ክሳዳ ክትስየፍ ንጉስ ኣዘዘ እሞ ወተሃደራቱ ድማ ፈጸምዎ። ጎይታ ኢየሱስ ክርስቶስ ወሪዱ ንቅድስቲ ኣዴና ሶፊያ ብኽብሪ ይዕረጋ። ስም ክትጸውዐ ዝኽርኽ ዝገበረ ምሕረት ክረክብ እዩ ኢሉ ቃል ኪዳን ድማ ኣተወላ። ኣምላክ ኣዴና ቅዱስ ሶፊያ ይምሓረና ቃል ኪዳና ይዓቅበና አሜን። ቅዱስ ዮሐንስ ዘሃራቅሊ እዚ ቅዱስ ዝነበረ ብተመሳሳሊ ኣብ ዘመነ ሰማዕታት እዩ። ኣቦኡ ዘካርያስ ኣዲኡ ድማ ኤልሳቤጥ ንሱ ድማ ዮሐንስ ይበሃል። ዘገርም መንፈሳዊ ግጥጥም እዩ። ናይ ዝቅዱስ ወለዱ ናይ ሃገረ ሃራቅሊ ኣመሓደርቲ ክኾኑ ከለዉ ዝተመስከረሎም ሕያወት ሰባት ነበሩ። ዘካርያስ ዓሪፉ ዮሐንስ ካብ መንበሩ ዝተቐመጠ ገና ኣብ 20 ዓመቱ ነበረ። ኣብቲ ወቕቲ ካብ ክልተ ሓደ ምምራጽ ነበሮ። ንጣዖት ሰጊዱ ብምድራዊ ክብሩ ምቕጻል ወይ ድማ ብክርስትናኡ ሙማት። ቅዱስ ዮሐንስ ግን ልቡ ብናይ ክርስቶስ ፍቕሪ ዝተመልአ እዩ እሞ ከበድቲ ነገራት ፈጸመ። ኣብ መጀመርታ ኣብ ከባቢኡ ንዘሎ ቤተ ጣዖት ኣውደመ፣ ኣፍረሰ። ቀፂሉ ድማ ናብ ንጉስ ከይዱ
ኣብ ቅድሚ መኳንንቱ ንክርስቶስ ዝገደፍካ ሰነፍ ኢሉ ገሰጾ። ድሕሪዚ ኣብ ልዕሊ እዚ ቅዱስ ዝተፈጸመ መከራ ዝንገር ኣይኮነን። ዘየሳቀይዎ ነገር ኣይነበረን። እሳት፣ ስሕለት፣ ሰይፊ፣ መንኮራኾሩ ካብ ኩሉ ዝኸፍአ ግን ቆርበቱ ገፊፎም ኣብ እሳት ጠበስዎ። ንስ ግን ስለ ሃይማኖቱ እዚ ኩሉ ተዓጊሱ በዛ ዕለት ክሳዱ ተሰየፈ። ኣምላኽና እግዚአብሔር ግፍዒ ሰማዕታት ዘኪሩ ንዓና ካብ ዝመጽእ መከራ ኩሉ ይሰውረና፣ ካብ በረከቶም ድማ ይኽፈለና ኣሜን። ሰነ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ሶፊያ ተጋዳሊት ወሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት፣ ቅዱስ ሳኑሲ ሰማዕት፣ ቅድስቲ ማርያ ሰማዕት፣ ቅዱስ አርቃዲዮስን ወገናቱን ሰማዕታት፣ ቅዱስ አሞን ሰማዕት። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ ወይ ከዓ ወልደ ነጎድጓድ፣ ቅዱስ እንድርያስ ሐዋርያ በረከተ ምሕደረና ኣሜን። እምበኣርከስ ዘይቕላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርሕዎም። ኣብ ጸልማት ዝነገርክኹም ብብርሃን ተዛረብዎ፣ ኣብ እዝንኹም ሰማዕኹምዎ ከዓ ኣብ ናሕሲ ኮይንኩም ስበኽዎ። ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዝኹም ፍርሕዎ እምበር ነቶም ንስጋ ዝቐትሉ ንነፍሲ ግና መቕታል ዘይከኣሎም ኣይተፍርሕዎም ይብል ማቴዎስ ምዕራፍ 10 ፍቕዲ 26። ናይ ዕለት 4 ሰነ ኩሎም ቅዱሳን በረከቶም ይሕደረና። ናይ ቅዱስ ዮሐንስ ከምኡውን ናይ ቅዱስ ኣዴና ሶፊያ በረከቶም ይሕደረና ኣሜን። ከምኡ ድማ ናይ ዕለት 5 ስንክሳር ንቕጽል 5 ሰነ እንኳዕ ናብ ሓያል ሰማዕት ቅዱስ ቡሰይ ኣቦና ቡሰይ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅዱስ አባ ቡሰይ ሰማዕት። ቅዱስ አቦና ካብ ኣብ ዘመነ ሰማዕታት ዝነበሩ ምቁራት ፍረታት ሓደን ቀንድን እዩ። ጥንቲ ነገሩኸ ከመዩ እንተበልና ኣብ 300 ክፍለ ዘመን መወዳእታ ኣከባቢ ታግሕስጦስን ክሪስን ዝበሃሉ ክርስቲያን ነበሩ። ታግሕስጦስን ግሪስን ዝበሃሉ ክርስቲያን ነበሩ እሞ ብቕኑዕ ኣብ ናይ ጽድቂ ጎደና እኳ እንተነበሩ ድሕሪ መርዓ ን17 ዓመታት ምውላድ ኣይከኣሉን። ናይ 17 ዓመት ልማንኦም ዝተመልከተ እግዚአብሔር ቅዱስ ገብርኤልን ልኢኹ ኣበሰሮም። እዚ ህፃን ንሰማዕትነት ስለ ዝተመርፀ ቡሶይ በልዎ በሎም። ቡሶይ ምስተወልደ ኣብ 7 ዓመቱ ወለዱ ይመሃር ኢሎም ናብ ገዳም ወሰድዎ። ኣብ ውሽጢ ገዳም መጻሕፍቲ ኣጽኒዑ ዲቁና ተሾመ። ናብ ዓለም ተመለስ እንተበልዎ እምብበለ። ምስ መንፈሳዊ ሓዉ ቅዱስ ጴጥሮስ ን21 ዓመታት ብድንግልና ብተጋድሎ ጾምን ጸሎትን እንዳኣዘውተሩ ነበሩ። ቅዱስ ቡሰይ 28 ዓመት ኣብ ዝመልኦ ግዜ መልኣኽ ዝተዛረቦ ናይ ትንቢት ዘመን በጽሐሞ። ብዙሓት ምእመናን ክርስቲያን ብምዃኖም ጥራሕ ተሓረዱ፣ ናብ እሳት እውን ተደርበዩ። ሞት ዝፈርሑ ድማ ናብ ፍቐዶ ዱር ገደል ተሰደዱ። ቅዱስ ቡሰይ እውን ብዝፈለጥዎ ሰባት ተኸሲሱ ንፍርዲ ቀረበ። ኣጋጣሚ ካብ ሰማይ ፍጡነ ረድኤት ወሊቀ መላእክት ቅዱስ ገብርኤል መጸ። ኣጆኻ ኣነስ ካብ መጨረሽታ ምሳኻ እየ በሎ። ናይ ጾር መኮንን ወይ ከዓ ሓላፊ ንክርስቶስ ንኽክሕድ ሓባ በሎ። እዚ ቅዱስ ግን እቶም ጣዖታት ናይ ኣጋንንቲ መሕደሪ ምዃኖም ብጋህዲ ነገሮ። መኮንን ተባሳጪ ወተሃደራቱ ንኽጭምቕዎ ወይ ከዓ ንኽሃሲዎ ኣዘዘ። ደሙ እንዳወረደ ገረፍዎ። ብቕድሚትን ብድሕሪትን ብረት ወይ ከዓ ኩናት ገይሮም ስጋኡ ጨፍሊቖም ናብ ውሽጢ እስር ቤት ደርበይዎ። ሊቀ መላእክት ቅዱስ ገብርኤል መጺኡ ዳህሲሱ ኣድሓኖ። መኮንን ንዕኡ ብምስቃይ ደኸመ። ናይ ቅዱሳን ህይወት ግርም እዩ ዝብል። ተገራፊ ከሎ ገራፊ ስቃይ ዝቕበል እንከሎ ኣሰቃይ ይደክም። ነዚ እዩ ይመስለኒ ኣባ ጽጌ ድንግል እማኣዛ ጽጌኪ ድንግል ውስተ ኣውደ ስምዕ ዘሰክረ ውግረተ ኣእባንኒ ይመስሎ ሃሰረ እሳትኒ ማየ ባህር ቆሪረ ዝበለ። ንቅዱስ ኣቦና ቡሰይ ካብ ሓደ መኮንን ናብ ካልእ እንዳመላለሱ ኣሰቃይዎ። ኣካሉ ቆራረጽዎ። ንዓይኑ ብጋለ ሓፂን ኣውፅዎ። ኣብ ምጣድ ቆለውዎ። ኣብ ውሽጢ ጋን
ቀቀሉት ወይ ከዓ ኣሕረርዎ ማለት እዩ። ንሱ ግን ብፈጣሪኡ ፍቕሪ ዝጸንዐ እዩ እሞ ንኹሉ ተዓገሰ። በዚ ኩሉ ናይ ስቃይ ዓመታት ቁራሽ ባኒ እኳ ኣይጠዓሞን ብጥምየት ይቀጽዕዎ እምበር ንዕኡ ግን ምግቡ ናይ ክርስቶስ ስም ነበረ። ኣብ መጨረሽታ ንጉሱ ዲዮቅልጥያኖስ ክሳዱ ብሰይፊ ኣህረሞ እሞ ስጋኡን ዝተቖርጸ ክሳድን ኣብ ውሽጢ ጎማ ጋን የእተውዎ። ናይዚ ቅዱስ ኣካል ዝሓዘት ጋን ወይ ከዓ ጎማ ግን ብናይ እግዚኣብሔር ቸርነት ወላ ሓደ ከይተሸከማ ካብ መሬት ሓፍ በለት እሞ ን20 መዓልቲ ተጓዒዛ ካብ ሶርያ ግብፂ ቡሃ በጽሐት። ክርስቲያን ተቐቢሎም ምስ ከፈትዋ ድማ ናይ ቅዱስ ቡሰይ ርእሱን ክሳዱን ተጣቢቑ ረኸብዎ። ብኽብሪ ድማ ይዕረፍዎ። በረከትና ኣቦና ቡሰይ ምስኩላትና ይኹን ኣሜን። ከምኡውን ቅዱስ ያዕቆብ ከምኡውን በዚ መዓልቲ ጻድቕን ተኣማኒ ዝተባሃለ ናይ ምብራቕ ሰብ ቅዱስ ያዕቆብ ዝኽሪ ይግበረሉ። ቅዱስ ያዕቆብ ቆስጠንጥንያ ኣከባቢ ኣብ ውሽጢ በረኻ ዝነበረ ኣቦ እዩ። ካብ ቅድስና ህይወቱ ብዝሓለፈ ብደፋርነቱ ጥብኣቱን ይፍለጥ። ኣብ 340 ዓመተ ምህረት ንእሽቶ ቆስጠንጥንዮስ ኣርዮሳዊ ኣብ ዝኾነ ግዜ እዚ ኣቦ ብግልፂ ገሲጽዎ እዩ። በዚ ምኽንያት መከራ ተቐበለ፣ ተኣሰረ፣ ተገረፈ። እግዚአብሔር ድማ ንመናፍቕ ንጉስ ንውግእ ኣብ ዝመፀ ግዜ ቀዘፎ። እዚ ቅዱስ በዚ መዓልቲ ዓሪፉ ናብ ዝፈትዎ ክርስቶስ ከደ። ርህሩህ እግዚአብሔር ኣምላኽና ካብ ናይ ሰማዕት ቅዱስ ቡሰይን ቅዱስ ያዕቆብን በረከት የሳትፈና ኣሜን። ብልማንኦም ይቕረ ይበለልና ኣሜን። ሰነ 5 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ቡሰይ ሓያል ሰማዕት፣ ቅድስት ማርታ ለባሲተ ክርስቶስ ብቅድስናኣ ዝተወደሰት ኣብ ስደት ዝዓረፈት ኣደያ፣ ቅዱስ ያዕቆብ ምስራቃዊ፣ ቅዱስ ቢፋሞን ሰማዕት፣ ቅዱስ መቃርዮስ ሰማዕት፣ ቅዱስ መርቆሬዎስና ማሕበሩ ሰማዕታት። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያ፣ ኣቡነ ገብረ መንፈስ ቅዱስ፣ ቅዱስ ዮሃን ኢትዮጵያዊ፣ ቅዱስ አሞኒ ዘነሒሶ፣ ቅድስቲ ኣውጋንያ ሰማዕትን ጻድቕን። በረከቶም ናይ ኩሎም ቅዱሳና ምስኩላትና ይኹን ኣሜን። ካብታ ፍቕሪ ክርስቶስ ዝፈልየና መን እዩ? ከመዩ ምእንታ ኻሙሉ መዓልቲ ንቐተል ኣሎና ከም ኣባጊዕ መሕረድ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሑ ዶ ወይ ሰይፊ፣ ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ በዚ ኩሉ በቲ ዘፍቀረና ክርስቶስ ኣጸቢቕና ንስዕር ኢና። ሮሜ ምዕራፍ 8 ካብ ፍቕዲ 35 ክሳብ 38 ንረኸቡ ማለት እዩ። በረከቶም ናይ ዕለት 5 ናይ ዕለት 4 ምስኩላትና ይኹን። ከምኡ ድማ ናይ ዕለት 6 ስንክሳር ንቐጽል። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 6 ሰነ አባ ቴዎድሮስ መነኮስ 6 ሰነ በዛ መዓልቲ እዚኣ ካብ ሃገረ እስክንድርያ ዝኾነ ቅዱስ አባ ቴዎድሮስ ብሰማዕትነት ዓረፈ። እዚ ቅዱስ እሙን ንጹህ ቅዱስ ተጋዳሊ ድማ ኣብ እስክንድርያ ካብ ዝርከቡ ገዳማት ኣብቲ ሓደ ብሰናይ ገድሊ ተጸሚዱ ነበረ። አርዮሳዊ ንእሽተይ ቆስጠንጥንዮስ ኣብ ዝነገሰሉ ግዜ ንአርዮሳዊ ጊዮርጊስ ኣብ ሃገረ እስክንድርያ ሊቀ ጳጳሳት ገይሩ ሾሞ እሞ ንሃዋርያዊ ቅዱስ አትናቴዎስ ድማ ካብ መንበሩ ኣሳደዶ። እዚ አርዮሳዊ ጊዮርጊስ ኣብ ልዕሊ መንበረ ማርቆስ ክቕመጥ ከሎ ኣብቲ ግዜ ኣብ መንጎ አርዮሳውያንን ምእመናን እስክንድርያን ዓብይ ህልቂት ኮነ። ሃይማኖቶም ዘቐንዐ ብዙሓት ምእመናን ድማ ክብር ይብጽሓዮ እሞ ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተቐትሉ። ብድሕሪ እዚ ድማ እዚ አርዮሳዊ ጊዮርጊስ ስለ ኣባ ቴዎድሮስ እሱ ንአርዮሳውያን ተኸራኺሩ ከም ዘሸንፎም ካብ ቅዱሳት መጻሕፍቲ መረዳእታ ብምምጻእ እውን
እናፈረደ ከም ዘሕፈሮምን ሰምዐ። ኣብቲ ግዜ ነዚ መነኮስ ኣባ ቴዎድሮስ ሒዞም ብዝተፈላለየ ዓይነት ስቃይ ንኸሰቅይዎ ኣዘዘ። ከምኡውን ንገበሩ ምንም ጉድኣት ኣይበፅሖን። ብድሕሪ እዚ ድማ ኣእዳውን ኣእጋሩን ኣብ ኣእጋር ብርቱዓት ጎየይቲ ዝኾኑ ኣፍራስ ኣሲሮም ኣብ ውሽጢ ሰይፊ ሜዳ ንኸጋልብዎም ኣዘዘ። ነዚ ምስ ገበሩ ህዋሳቱ ኩሉ ተበጣጠሱ፣ ርእሱ እውን ተቆረፀት። ብከምዚ ኮይኑ እውን ነፍሱ ናብ ኢድ እግዚአብሔር ሃበ። እግዚአብሔር እውን 3 ኣክሊላት ሃቦ። እቲ ሓደ ስለ ፍጹም ምናኒኡን ድንግልናኡን፣ ካልኣይ ስለ ሃዋርያዊ ናይ ወንጌል ኣገልግለቱ፣ ሳልሳይ ድማ ስለ ሃይማኖቱ ኢሉ ደሙ ስለ ዘፍሰሰ 3 ኣክሊላት ሃቦ። በረኸቱ ይሕደረና። ብድሕሪ እዚ ምእመናን ዝተቆራረጹን ዝተበተኑን ህዋሳቱ ኣኪቦም ኣብ ውሽጢ ሳጹን ገበርዎም። በዛ መዓልቲ እውን መዘከርታ በዓሉ ገበሩ እሞ ከም ካልኦት ኩሎም ቅዱሳን እውን ናይ ምስጋና ደርሰት ብቋንቋ ሮማይስጥ ደረሰሉ። ኣብ ውሽጢ ጸሎት መጽሓፍቶም እውን ጸሓፍዎ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት ኩሎም ቅዱሳን ነዚ ሰማዕት ይምሓረና። በረከቱ እውን ምሳናት እምበር ንዘለዓለም አሜን። አርኬ ድማ ሰላም ለከ ቴዎድሮስ መነኮስ እሱር አእዳው በእግረ ፈረስ እምሃይለ ሩፀቱ ፍሉህ አምሳለፍ ነፋስ አባልከ ተመቲራ ለእንተ ሰረረት ርእስ እግዚአብሔር አስቀጸላ በአክሊል ሰላስ ይልክ በረከት ይሕንደረና። ከምኡውን በዛ መዓልቲ እዚኣ ናይ ሃገረ መሪጥ 40 ሰማዕታትን ናይ ካልኦት 40 ሰማዕታትን ናይ መነኮስ ገብረ ክርስቶስ እውን መዘከርታኦም እዩ። በረከቶም ምሳናት እምበር ንዘለዓለም ዓለም አሜን። ከምኡውን በዛ መዓልቲ እዚኣ አውሳብዮስ ታማን ሃርዋግን ባኮስን ናይ ዝተብሃሉ ናይ ሃገረ እስና 4 መኳንንት መዘከርታ ዕረፍቶም እዩ። እዞም ቅዱሳን ድማ ንሃገረ እስና ኣዕምዳ ነበሩ፣ ጸሓፍታ እውን ነበሩ። ንብዙሓት ድኻታትን ንዝተጸገሙ እውን ይምጽውቱ ነበሩ። ናብቲ ሃገር መኮንን ኣርዮስ ካልኣይ ምስ ተመልሰ ንሕና ክርስቲያን ኢና ክብሪ ብፀሓዮ እሞ ሰማይን ምድርን ብዝጸንዕሉ ብጎይታናን ኣምላኽናን ኢየሱስ ክርስቶስ ንኣምን ብምባል ብግልፂ ኣብ ቅድሚኡ ዓው ኢሎም እናተናገሩ ተቐበልዎ። ኣርዮስ ድማ ነዚ ሰሚዑ በብዓይነቱ ብዝኾነ ስቃይ ኣሰቀዮም። ብድሕሪ እዚ ድማ ኣራእስቶም ብሰይፉ ቆረፀ። ኣክሊል ሰማዕትነት እውን ተቐበሉ። ንእግዚአብሔር ምስጋና ይኹን። በረከቶም እውን ምሳናት እምበር ንዘለዓለም ዓለም አሜን። አርኬ ሰላም እብል መኳንንተ ርብአ ዘያጸግቡ ርሁበ ወዘያረውዩ ጽሙዓ ሃገሪተ እስና ያመዝብር አማ አርያኖስ መጻ በእንተ ክርስቶስ ይኩኑ ስምዓ እምነ ህዝቦሙ ቀደሙ መጽያ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም አሜን። ኩሎም ቅዱሳን ወርሓውን ዓመታውን ተኸብሮም ዝውዕሉ በረከቶም ይሕደረና። ዝወደቐ ዝነጠበ ካባን ናብባ ካብ ቃላት ድማ ኩሉ ብኣፈ ቅዱሳን ትጉሃን መላእክትን ጻድቃንን ተኣርመለይ አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እም እግዚአብሔር ጽባሕ ሰላም ለኪ ብሩክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ ልዑል እግዚአብሔር ምስለኪ ሰአሉ ጸልይ ምህረተ ወእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ወተማኅፀነ ክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።